ከምኡ ኣይከኣል እዩ። ንኩሉ ሰብ ተሐጉስ ምምካር ዕብደት እዩ። ኣነ እኮ ኦርቶዶክስ እየ፣ ኣነ እኮ ከምዚ እየ ገለ ክብል ይኽእል እዩ። መሪፅኻ እስኻ ሰሪሕኻ ለምፃእኻዮ ወጋ ልፍዓትካ ይኾነ። ሰላም ሰላም፣ ከመይ እኒአኹም ናይ ቻነል ዝተኸታተልቲ? ያው ጠፊና ቀኒና ነርና። ሎማዓልቲ ብሓድሽ መልክዕ መፂና እኒና። ሎማዓልቲ ሓሙሽተ ነገር ክካፍለኩም እየ። ያው ንባዕለይ እውን ጠቐምኒ፣ ንዓኹም እውን ክጠቕምኩም እዮም ኢለ ዝሓሰብክዎም ሓሙሽተ ነገራት ክካፍለኩም እየ። ሰናይ ምክትታል። እሺ፣ ሎማዓልቲ ካብዞም ሓሙሽተ ነገራት ለካፍለኩም እዚ ናይ መጀመርያ ብጣዕሚ ጠቃሚ ዝኾነ ወይ እንደገና ሓደ ሰብ ኣብ ህይወቱ ዕዉት ደረጃ ክበፅሕ እንድሕር ኮይኑ ወይ እንደገና ኣብ ዝለዓለ ደረጃ ክበፅሕ እንድሕር ኮይኑ ካብዞም ብጣዕሚ ጠቀምቲ ዝበሃሉ ነገራት ሓደ ካብ ማንም ወልፊ ነፃ ምዃን ዝብል እዩ ማለት እዩ። ስለዚ ሓደ ሰብ ኣብ ላዕለ ደረጃ ክበፅሕ እንድሕር ኮይኑ ግዴታ ዝኾነ ይኹን ዓይነት ወልፊ ክህልዎ የብሉ ማለት እዩ። ምክንያቱ ወልፊ ዝኾነ ግዜኻ እና ህይወትካ ኣሲሩ ዝሕዝ ሕማቕ ኣሲድ ማለት እዩ። ስለዚ ወልፊ ክህልየና የብሉ። ኣብ ዝኾነ ይኹን ደረጃ ክንበፅሕ እንድሕር ደሊና፣ ኣብ ዝኾነ ይኹን ስራሕ ንሰርሖ ማንኛውም ወልፊ ክህልየና የብሉ። ምናልባች ኣብዚ ግዜ እዚ ንኩልና ብጣዕሚ ፅዕንቶ ዝፈጥረልና ወይ እንደገና ብጣዕሚ ለሸግራ ነገር ሓደ እንታይ እዩ? ናይ ሶሻል ሚድያ ወልፊ እዩ ማለት እዩ። ስለዚ ናይ ሶሻል ሚድያ ወልፊ ማለት ሕዚ ቁልካ ሞባይልካ ሒዝካ ስክሮል ምግባር፣ ዩቲዩብ፣ ቲክታክ፣ ፌስቡክ፣ ኢንስታግራም ምናምን ቁልካ ስክሮል እናገበርካ ግዜኻ ብዘይ ስርዓት ግዜኻ ምሕላፍ ማለት እዩ። ስሓስቦ እዚ ኣብ ቲክቶክ ልውዕል ግዜ፣ ኣብ ዩቲዩብ ልውዕል ግዜ ዝኾነ ይኹን ነገር ተንመሃረሉ ነርና፣ ዝኾነ ጠቃሚ ዝኾነ ነገር ተንመሃረሉ ነርና ኣበይ ምበፃሕና ኢልኩም ትሓስቡ? ብጣዕሚ ብዙሕ ግዜ እዩ። 2-3 ሰዓት ቁልካ ስክሮል እናገበርካ ግዜ ተሕልፈሉ እኒኦ እዩ ማለት እዩ። ስለዚ ኣነ ንባዕለይ ብጣዕሚ ካብ ፅዕንቶ ዝገብሩለይ ወይ እንደገና ዝኾነ ክርኢ ኢልካ ኣቲኻ ዝኾነ ቪድዮ ኣብ ዩቲዩብ ክኾን ይኽእል፣ ኣብ ፌስቡክ ዝኾነ ነገር ክርኢ ኢልካ ኣቲኻ ካብ ብኡ ጌርካ ስቁልካ ሰዓታት ተጥፈሉ ግዜ እኒኦ ማለት እዩ። ስለዚ ሶሻል ሚድያ ብጣዕሚ ካብዞም ፅዕንቶ ዝፈጥሩልና ወይ እንደገና ህይወትና ብጣዕሚ ለባላሹ ኣብ ንበፅሖ ደረጃ ንክንበፅሕ ለይሕጉዝና ወይ እንደገና ንከይንበፅሕ ዝገብሩና ነገራት ሶሻል ሚድያ እዩ ማለት እዩ። ስለዚ ካብ ሶሻል ሚድያ ወልፊ ነፃ ንኾን ኢና። ብኸመይ? ኣነ ሕዚ ናይ ባዕለ ልቆፃፀረሉ እኒአኒ ማለት እዩ። ስለዚ ብኸመይ ልብል፣ ሕዚ መብዛሕትኡ ግዜ ስራሕ ትሰርሕ ተለኻ ንኣብነት ሞባይልካ ስቁልካ ለይምልካ እዩ ማለት እዩ። ስቁልካ ሞባይልካ ኦፍ ጌርካ ተቕምጣ ካብኡ ስራሕካ ትኣቲ ማለት እዩ። ወይ እንደገና እዛ ዝደለኻያ ነገር ንኣብነት ኣብ ዩቲዩብ ሕዚ ዝኾነ ነገር ሰርች ክትገብር እንድሕር ደሊኻ ኣብ ዩቲዩብ ትኣቱ እሞ እዛ ዝደለኻያ ሰርች ጌርካ ርኢኻ ምውፃእ ማለት እዩ። ግን ያው ሰባት ኢና ንጋገ ኢና፣ ዝኾነ ነገር ንደሊ ደሊና ንኣቱ እሞ ብኡ ጌርና ብዙሕ ግዜ ነጥፍ ኢና ማለት እዩ። ስለዚ ብሓፈሻ ወልፊ ናይ ሶሻል ሚድያ ይኹን ናይ ማንኛውም ዓይነት ናይ ድቃስ ወልፊ እኒኦ፣ ናይ ቡን ወልፊ እኒኦ፣ ናይ ዝኾነ ጌም ምጭዋት ወልፊ እኒኦ፣ ናይ ፊልም ምርኣይ ወልፊ እኒኦ፣ ዝተፈላለዩ ወልፍታት እኒኦ ማለት እዩ። ስለዚ ካብዞም ወልፍታት እዚኦም ሓደ ሰብ ካብ ማንም ወልፊ ነፃ እንድሕር ኮይኑ ግን ዝኾነ ሰብ ግዜኡ ብኣግባብ ክጥቀም ይኽእል እዩ። ለግነዮ ሃፍቲ፣ ለግነዮ ቅርሺ ብስነ ስርዓት ክጥቀም ይኽእል እዩ። ካብ እንደገና ነገራት እንታይ ይግበር ኣሎ ወይ እንደገና ዝኾነ ኣብ ህይወቱ ጥንቁቕ ዝኾነ ሰብ እዩ ዝኾነ ማለት እዩ። ወልፊ እንድሕር ለይብሉ፣ ወልፊ እንድሕር ሃሊካ ግን ኣብ ህይወትካ ጥንቁቕ ትኸውን ይትኽእል እዩ ማለት እዩ። ስለዚ እታ ናይ መጀመርያ እንታይ እያ? ንባዕለይ እውን ዝጠቐመትኒ ካብ ማንም ወልፊ ነፃ ምዃን ማለት እዩ። ስለዚ ናይ ሶሻል ሚድያ ብጣዕሚ ይኸብድ ሃም ዝበልኩኩም ካብዞም ዓይነት ካልኦት ወልፍታት ብጣዕሚ ዝኸበደ እዩ ናይ ሶሻል ሚድያ። ምክንያቱ ከይተረዳእካ ብዙሕ ግዜ ኢኻ ተጥፍእ። ኣነ እውን ብጣዕሚ ፅዕንቶ ዝፈጠረለይ ማለት እዩ። ስለዚ ካብ መስተ ወልፊ፣ ካብ ቡን፣ ካብ ማንኛውም ስቁልካ ለየድልዩ ነገራት እዞም ጫት ምናምን ገለ ዝበሃሉ ካብዞም ካብ ኩሎም ትርሕቕ እኒአካ ማለት እዩ። ስለዚ ቁፅሪ 1 ዝበልክዎ ናይ ሎማዓልቲ ካብ ማንም ወልፊ ነፃ ምዃን ትብል እያ ማለት እዩ። እዛ ካልኣይቲ እንደገና እንታይ እያ? ምናልባት መብዛሕትኡ ሰብ ብፍላይ ብሕዚ ብጣዕሚ ኣብ ከቢድ ግዜ እዩ እኒኦ ሰብ፣ መፅሓፍ ኣንብብ ትብሎ ሰብ ከዚ ንእሽቶ ይኸብድ እዩ ወይ እንደገና ናይ ትምህርቲ ናይ ምንባብ ነገር ንእሽቶ ዝተወሰነ ዝቐዝቀዘሉ ግዜ እኒኦ። ግን ኣብ ህይወትካ ብጣዕሚ ካብዞም ጠቐምቲ ዝበሃሉ ነገራት ሓደ እንታይ እዩ? መፅሓፍ ምንባብ እዩ ማለት እዩ። ኣነ ንባዕለይ ዝጠቐመኒ እንታይ እዩ መፅሓፍ ምንባብ፣ ቅድሚ ጦርነት፣ ቅድሚ ናይ ትግራይ ጦርነት ምጅማሩ መፅሓፍቲ የንብብ ነይረ። ያው ዋላ ሕዚ እውን ዝተወሰነ የንብብ እየ፣ ግን ዋና ብሰላም ግዜ ብጣዕሚ የንብብ ነበርኩ ማለት እዩ። ካብኡ ኣብዚ ጦርነት ግዜ ዝኾነ ተስፋ ዝቆረፅኩሉ ግዜታት ወይ እንደገና ብጣዕሚ ኣብ ሕማቕ ስምዕታት ዝነበርኩሉ ግዜታት ናይዞም መፃሕፍቲ ትርስዖ ኢኻ እኮ፣ መፅሓፍ ተንብብ ትርስዖ፣ ኣይተስታውሶይ። ካብ ግን ዝኾነ ግዜ ዝኾነ ሰዓት ግን በቃ ባዕሉ ትዝ ይብለካ ማለት ሃም ኣላርምሲ ዝኾነ ላብ ኣእምሮኻ ልመፅእ እኒኦ ማለት እዩ። ስለዚ ኣነ ዝጠቕም እንታይ እዩ? ኣብ ጭንቂ ግዜ ኣብዚ ናይ ጦርነት ግዜ እዞም ለንብቦ መፃሕፍቲ ሓደ ሓደ ሓሳባት ምፅእ ይብለይ፣ በቃ ኣብ ኣእምሮይሲ ይመፁ ማለት እዩ። ሓደ ሓደ ካብኡ በቃ ትፅናዕናዕ ካብኡ ጌርካ ካብ ዝኾነ በቃ እስቲ ዝተወሰነ እስቲ ክሪኦ እስኪ ከምዚ እስኪ ከምዚ ትብል ማለት እዩ። ዝኾነ መፍትሕታት ትእለሽ ወይ እንደገና በቃ ዝተወሰነስ ዝኾነ ፅዕንቶ ይገበረልካ ወይ እንደገና ኣብ ዝኾነ ጭንቅታት እሞ እተንብቦ መፅሓፍ ግን ብጣዕሚ ይሕግዘካ ማለት እዩ። ስለዚ ኣነ እውን ብጣዕሚ ዝጠቐመኒ መፅሓፍ ምንባብ እዩ ማለት እዩ። መፅሓፍ ምንባብ ክበሃል ከሎ ጾልካ ሓደ መፅሓፍ ምውዳእ ዋላ የኾነ ማለት እዩ። ማለት ምንባብ ክበሃል ከሎስ ጾልካ ዝኾነ መፅሓፍ ጀሚርካ ዝኾነ ምውዳእ ገለ የኾነ፣ ዝኾነ ዝጠቕመትካ ዋላ ካብ ፌስቡክ ይኹን ዋላ ካብ ዝኾነ ይኹን ኣብ ዝኾነ ሚድያ ይኹን ብመፅሓፍ ምግዛእ ይኹን ዝኾነ ይኹን ዝተወሰነ ዋላ ሓንቲ ፔጅ ትኹን ምንባብ እንድሕር ኮይኑ ምንባብ እዩ። ዋላ ካብ መፅሓፍ ቅዱስ ዝተወሰነ ሓንቲ ገፅ እንድሕር ተንብብ ኮይንካ ምስ ምንባብ ኢኻ ትበሃል እስኻ ማለት እዩ። ካብ ለለካ ግዜ ዝተወሰነ ንምንባብ ግዜ እንድሕር ካየ ግን ህይወትካ ዝተረጋግዐና ዝኾነ ሓደሽቲ ነገራት ንክትርኢ ዝገብር ብጣዕሚ ጠቃሚ እዩ መፅሓፍ ምንባብ ማለት እዩ። ኦኬ፣ ስለዚ ሳልሰይቲ እንደገና እንታይ ኢለ ኣለኹዋ፣ ኣብ ህይወትና ብጣዕሚ ዕዉት ክንኾን ካብ ዝገብሩና ነገራት ሓደ ኣነ ኢለ ዝኣምኖ ማለት እዩ ብሰዓትካ ምልዓል። ንኣብነት ንግሆ ኸዚ ሓደ ሓደ ሰብ እኒኦ መብዛሕትኡ ግዜ ወጣትነት ግዜ ፊልም እናረኣኻ ትሓድር ወይ ዝኾነ ቲክቶክ፣ ፌስቡክ ከም ዘለኹም ዝኾነ ወይ እንዳ መስተ ገለ ተምሽሞ ካብኡ ሰዓት 5፣ ሰዓት 6፣ ሰዓት 7 ገለ ይድቅስ መብዛሕትኡ ሰብ ማለት እዩ። ካብኡ ንግሆ ብጣዕሚ ብፍላይ ብሕዚ ቁሪ ስለ ዘሎ ንግሆ ምልዓል በቃ ሕማም እያ፣ በቃ ቃልሲ እያ። ስለዚ እቲ ክኾን ዝግብኦ ግን ካብ ማንም ወልፊ ነፃ ኮይንካ ብግዜኻ ትኣቲ ኢኻ። ካብኡ እንደገና ተንብብ እንድሕር ኮይንካ ግዜኻ ብስነ ስርዓት ትጥቀመሉ ኢኻ። ካብኡ ብግዜኻ ትድቅስ እንድሕር ኮይንካ ካብኡ ንግሆ እንደገና ብንግሆ እናሃለየ ትለዓል ኢኻ ማለት እዩ። ስለዚ ብንግሆ ምልዓል ዝብል ሓደ ኣብ ህይወትና ብጣዕሚ ጠቃሚ ዝኾነ እዩ ማለት እዩ። ምናልባት ዝኾነ መፅሓፍ እኒኦ ተንብቡ እንድሕር ደሊኹም፣ The 5 AM Club ዝብል ሮቢን ሻርማ ዝፀሓፎ መፅሓፍ እኒኦ፣ ብጣዕሚ ደስ ዝብል መፅሓፍ እዩ። ያው ሓደ ሰብ ሲ ብጉሓቱ ተሊዒሉ፣ እንዲያማነ ይዝክረኒ ዝኾነ ኸዛነ ኣብ ገጠር ስለ ዝባፃሕኹ ኣቦይ ብጣዕሚ ንግሆ ብጣዕሚ ምልዓል እዩ ዝፈቱ ማለት እዩ። ካብኡ እንታይ ዝገብር ንግሆ ማሕረስ ቅድሚ ምፋሩ ንግሆ ለይቲ ንዞም ኣውዕር ዝኾነ ዝብላዕ ነገርስ ንግሆ ይህቦም ማለት እዩ። 11 ሰዓት ተልዒሉ ወይ 10 ሰዓት ተልዒሉስ ይህቦም። ወይ እንደገና ቅድሚ ድቃሱ ይህቦም እሞ ካብኡ እንደገና ለይቲ ተላዒሉ 10 ሰዓት ወይ 11 ሰዓት ተላዒሉ ከባቢ 10 ሰዓት ተላዒሉስ ይህቦም። ከምዞም ኣውዕር ብጣዕሚ በሊዖም ኣዕሪፎም ይፀንሑ ማለት እዩ። እቲ ሓደ ሓደ እዚ ህኩይ ዝኾነ ገባር ከ እንታይ ዝገብር ንግሆ 12 ወይ 1 ሰዓት ተልዒሉ ልብላዕ ይህቦ ካብኡ ይረፍዶ ማለት እዩ። ስለዚ እንታይ ዝኾነ ኣሎ ብንግሆ እንድሕር ለይተልዓልካስ ዝኾነ እቲ ንቀትሪ ትሰርሖ ስራሕ ብስነ ስርዓት ንከይትሰርሕ ዝገብረካ ማለት እዩ። ስለዚ ኣብዚ ንኣብነት ኣብ ከተማ ዘሎ ሰብ እንደገና ንግሆ ተላዒሉ ቁርሲ ምስራሕ ክኾን ይኽእል፣ ንግሆ ተላዒሉ ዝኾነ ጂም ወይ እንደገና ስፖርት ምስራሕ ይኹን ወይ ምንባብ ክኾን ይኽእል፣ ዝኾነ ይኹን ነገር ቅድሚ ዝኾነ ናይ ቀትሪ ትሰርሖ ስራሕ ምስራሕካ ንግሆ ተላዒልካ ትሰርሖ ስራሕ ንዚ ቀትሪ ትሰርሖ ስራሕ ብጣዕሚ ብጣዕሚ ቀሊል እዩ ዝገብረልካ ማለት እዩ። ስለዚ ንግሆ ምልዓል ካብዞም ንለማመዶም ዝግበአናና ኣነ ንባዕለይ ብጣዕሚ ዝጠቐመኒ እዩ ማለት እዩ። ኣነ ንግሆ ይለዓል 11 ሰዓት ከባቢ ይለዓል እየ ኩሉ ግዜ። ዝኾነ ነገር ሓድሽ እንድሕር ለይተፈጢሩ 11 ሰዓት ይለዓል እየ። ካብኡ እዞም ዝገብሮም ነገራት ይገብር እየ ማለት እዩ። ስለዚ ንግሆ ምልዓል ብጣዕሚ ጠቃሚ። ቤተክርስትያን ንምኻድ ክኾን ይኽእል፣ መፅሓፍ ንምንባብ ክኾን ይኽእል፣ ስፖርት ንምስራሕ ክኾን ይኽእል፣ ንማንኛውም ነገር ንምስራሕ ንግሆ ተላዒልካ ቅድሚ ዝኾነ ስራሕ ቀትሪ ምስራሕካስ ንግሆ ናይ ባዕልካ ብጣዕሚ ኣፃፊፍካ ትሰርሐሉ ንቀትሪ ቀሊል፣ ቀትርካስ ቀሊል ንክኾን ዝገብሩ ንግሆ ምልዓል እዩ ማለት እዩ። እዛ ራብዐይቲ እንደገና እንታይ እያ ትብል? ንኩሉ ሰብ ፅቡቕ ኩን እያ ትብል። ንኩሉ ሰብ ፅቡቕ ኩን ማለት እንታይ ማለት እዩ? ስቕ ኢልካ ንኩሉ ሰብ ሲ ኣሐጉስ ወይ እንደገና ንኩሉ ሰብ ክተሐጉስ ሞክር ማለት የኾነ። ከምኡ ኣይከኣል እዩ። ንኩሉ ሰብ ተሐጉስ ምምካር ዕብደት እዩ፣ ኣይከኣል እዩ፣ ዕብዳን እዩ በቃ። ማለት ንኩሉ ሰብ ተሐጉሶ ኣይትኽእል እዩ። ምክንያቱ ሰብ ዋላ ንስኻ ፅቡቕ ተሰራሕካ ብጌጋ ክርደካ ይኽእል እዩ ማለት እዩ። ስለዚ ንኩሉ ሰብ ተሐጉስ ኣይትኽእል እዩ፣ ግን ንኩሉ ሰብ ፅቡቕ ኩን ማለት ግን እንታይ እያ? ንማንም ሰብ ግን ከይትጎድእ፣ ናይ ማንም ሰብ ህይወት ብስንኪ ናይኻ ናይ ማንም ሰብ ህይወት ክጉዳእ የብሉ፣ ናይ ማንም ሰብ ህይወት ክበላሸ የብሉ። ብናይኻ ቃል ብናይኻ ኣነጋገር ናይ ማንም ሰብ ሞራል ክስበር የብሉ። ስለዚ ካብ ትናገሮ፣ ካብ ትሰርሖ፣ ኣብ ዝኾነ ይኹን ቦታ ካብ ትኸዶ ንማንም ሰብ ትጎድእ የብልካ፣ ወይ እንደገና ንዝኾነ ይኹን ሰብሲ ንከይትጎድእ ትሙክር ኔካ ማለት እዩ። እንታይ ማለት እዩ እዚ? ንኣብነት ብናይኻ ስራሕ ወይ ሰብ ናብ ሕማቕ ተርጒሙ ወይ እንደገና ዝኾነ እዚ ማለት እኮ ከምዚ ማለት እዩ ኢሉ ዝኾነ ሰብ ብባዕሉ ክጉዳእ ይኽእል እዩ። ግን ኣበሃህላይ ንኹሉ ሰብ ፅቡቕ ኩን ማለት ግን እዚ ትፈልጦ ነገር ፈሊጥካስ ዝኾነ ሰብ ለይምጉዳእ፣ በቃ ንኹሉ ሰብ ቅኑዕ ኮይንካ፣ ዝኾነ ሰብ ፅቡቕ ኣተሓሳስባ ዘለዎ ኮይንካ፣ ንኹሉ ሰብ በቃ ሰናይ ዝኾነ ሰብ ብቻ ኣብ ስራሑ ልውዕል ሰብ ትኾን ኢካ ማለት እዩ። ስለዚ ያው ኣነ ባዕለይ እግዚኣብሔር ይመስገን ዳሕና እየ። ዝሮ ዝሮ ሰብ ባዕሉ ሃምዚ እየ እንተኢሉ ኣየጥዕመሉይ፣ ግን ንማንም ሰብ ሕማቕ ሓስቢ ኣይፈልጥ። ንማንም ሰብ ክጎድእ ኢለ ወይ እንደገና ዝኾነ ሰብ ሃምዚ ገይርኒ እሞ እንደገና ኣነ ሃምዚ ገብሮ እየ ክብድሎ እየ ኢለ ሓስቢ ኣይፈልጥ። ስለዚ ንማንም ሰብ ንዘይምጉዳእ ናይ ኣእምሮ ሰላም እኒአዎ። ኣእምሮኻ ዕረፍቲ ኢኻ። በቃ ስቕ ኢልካ ምንም ለጫንቐካ ነገርስ የለ፣ ሕርኽርኽ ዝብለካ ነገር የለ ማለት እዩ። ስለዚ ኣብ ህይወትካ ኣብ ፅቡቕ ደረጃ ክትበፅሕ ብጣዕሚ እዩ ዝሕግዘካ። ምክንያቱ ንስኻ ኩሉ ግዜ ፅቡቕ ኢኻ ትሓስብ፣ ንሰብ ፅቡቕ ኢኻ ትሓስብ ኣለኻ፣ ንሰብ ፅቡቕ ኢኻ እኒኻ ንስኻ። እንድሕር ኢልካ ሓጋዛይ ኢኻ፣ እንድሕር ኢልካ ናይ ሰብ ሞራል ኣይትሰብሪ፣ ናይ ሰብ ዝኾነ ነገር ክብሪ ኣይትንክፊ። ስለዚ ኣብ ህይወትካ ዕዉት ደረጃ ክትበፅሕ እንድሕር ኮይንካ ኣነ ብልሓሶ ንሰብ ፅቡቕ ኩን፣ ንሰብ ፅቡቕ ተመነ ልብል ሓሳብ እየ ለካፍል ማለት እዩ። እሺ፣ እዛ ሓምሸይቲ እንደገና እንታይ እያ ትብል? ካብ ማንም ይኹን ካብ ማንም ትምክሕተኛ ትኾን የብልኻይ። ትምክሕተኛ ወይ እንደገና ዘረኛ ንብሎ ነገር ማለት እዩ። ከምኡ ትኾን የብልኻይ ብፍፁም ተኣምር ማለት እዩ። ምክንያቱ ሓደ ሰብ ኣነ እኮ ትግራዋይ እየ፣ ኣነ እኮ ናይ በቲ ወለደይ ሃፋትም እዮም፣ ኣነ እኮ እንደዚ ሃፍቲ ኣለኒ፣ ኣነ እኮ ከምዚ ዝገበርኩ ሰብ እየ፣ ኣነ እኮ ኦርቶዶክስ እየ፣ ኣነ እኮ ከምዚ እየ ገለ ክብል ይኽእል እዩ። ትምክሕቲ ኣብ ህይወትካ ዕዉት ንከይትኾን ካብዞም ብጣዕሚ ሕማቓት ዝኾኑ ነገራት ሓደ እዩ። ሓፈት እየ ትብሊ ምንም ሓንቲ ስዳር እውን ኣይትስድሪ ማለት እዩ። ምክንያቱ እስኻ መሪፅኻ ሃገርካስ መሪፅኻ ኣብ ኢትዮጵያ መሪፅኻ ኣይተወለድካይ ወይ እንደገና ኣብ ዝኾነ ቦታ ዝኾነ ይኹን ሃገር ተሊካ ኣብዛኻ ትነብረላ ሃገር መሪፅኻ እስኻስ ኣይተወለድካይ። ኣብ ሃም ኣጋጣሚ ኢኻ ተወሊድካ። ስለዚ ኣነ ሃምዚ እየ፣ ኣነ ሃምዚ እየ፣ ኣነ ሃምዚ እየ ትብል ተለኻስ ኩሉ ሰብስ ናይ ባዕሉ እኒአዎ፣ ናይ ባዕሉ ልናገሮ እኒአዎ ማለት እዩ። ንኣብነት ኣነ ትግራዋይ እየ ክብል ይኽእል እየ። ኣሜሪካዊ ልብል ሓደ ኣነ ኣሜሪካዊ እየ ክብል ይኽእል እዩ። መሪፅና ክልተና መሪፅና ኣይተወለድናይ። ናይ ኣጋጣሚ ጉዳይ እዩ። መሪፅኻ እስኻ ሰሪሕኻ ለምፃእኻዮ ዋጋ ልፍዓትካ ይኾነ። ስለዚ ኣብ ህይወትና ብጣዕሚ ዕዉት ደረጃ ክንበፅሕ ካብዞም ዝሕግዙ ነገራት ሓደ ዘረኛ ለይምዃን ወይ እንደገና ትምክሕተኛ ለይምዃን ወይ እንደገና ብሓፂር መንገዲ ሓደ ሰብ ዝኾነ ተማሂሩ ወይ ዝኾነ ነገር የሸንፍ ንበል፣ ዝኾነ ነገር የሸንፉ ንበል፣ ወይ እንደገና ዝኾነ መፅሓፍ ፅሒፉ ዝኾነ ሽልማት ተሸልሙ ንበል፣ ኣነ ከምዚ ዝገበርኩ፣ ኣነ እኮ ከምዚ እየ፣ ኣነ እኮ ከምዚ እየ ኢሉ እንድሕር ጉራ ልነፍሕ እንድሕር ኮይኑ ሰብዚ ኣብ ህይወቱ ብጣዕሚ ኣብ ልዓዊ ደረጃ ክበፅሕ ይኽእል እዩ። ምናልባት ካብታ ለግንየላ ሽልማት ወይ እንደገና ካብታ ዝተዓወታ ዓወት ልቁልቁለት እዩ ልኸድ እምበይ ንላዕሊ ይኸድ እዩ። ስለዚ ብሓፂሩ ትምክሕቲ ሕማቕ እዩ። ኣብ ህይወትና እንደገና ሃምዚ እየ፣ ኣነ ሃምዚ እየ ልብል ጉራ ዓይነት፣ ትምክሕቲ ዓይነት ክንኾን የብልናይ። ኣነ ናይዚ ዘርኢ እየ፣ ሃምዚ ዘርኢ እየ ልመፃእኹ እየ፣ ኣነ እኮ ሃምዚ እየ፣ ኣነ እኮ ደቂ እዞም ፅሩያት ዘርኢ እየ ምናምን ምናምን ኣብ ህይወትና ኣብ ዓብዪ ደረጃ ኣየብፅሐናይ ማለት እዩ። ስለዚ እዘን ሓሙሽተ ነገራት እዚአን ጠቐምቲ እየ ኢለ ዝሓሰብኩወን እየ። ምናልባት ንዓኹም እውን ንዝተወሰነ ክጠቕማ ይኽእላ እየን ወይ ካብ ሓሙሽተን ዋላ ሓንቲ እየ ምናልባት ጠቓሚት እንድሕር ኣግኒኹም ኣብ ኮመንት ኣፍልጡኒ ኢኹም። ያው ሓደሽቲ ሓሳባት ካብ ድሕሪ ግን ብዙሕ ነገር ንሰርሕ ኢና። ስለ ዝተኸታተልኩምኒ የቐንየለይ። ደሕና ኩኑ።